መንግስት ትግራይ ዝተውሃበም ተወሳኺ መግለጽ ቅዋም ጠጠው ምባል ተኽሲ ትግራይን ህዝባንን ምጥፋእ ኣብ ልዕሊ ህዝቢ ትግራይ ብዘራይ መላፍንቲ ተሓጊዙም ሉዓላውነት ሃገር ኣሕሊፉ ዝሃበም ዘይሕጋዊ ስልጣን ፌደራል ብዝሓዘ ኣሃዳዊ ውልቀ መላኽ ሓይሊ ኣረመንያዊ ውግእ ተኻይድዎ እዩ ፋሽስታዊ ጉጅለ አቢ አሕመድ ዝፈጽሞ ምግፍዕታትን በደላትን ኩናትን መላእ ሃገር ኣብ ከቢድ ሓደጋ ኣትያም ዜጋታታ ኾኑ ነበርቲ ሰላም ሲኢኖም ናብሮኦምን ሃለዋኦምን ኣብ ሓደጋ ወዲቁ ናብ መገዲ ምድራዊ ሲኦል እናምርሑ ይርከቡ በአንጻሩ ጉጅለ ፋሽስቲ አቢ አሕመድ ናይ ባዕሉ ሰራዊትን ካብ ክልላት ብምድንጋርን በአስገዳደ ዘምጾም ሚሊሻታትን ፍሉይ ሓይልን ወዲኡም ህዝብን ምግርጫው ሕዝውን ዘርኢ ናይ ምጽራት ፕሮፓጋንዳ ተግባራትን ኣብ ልዕሊ ትግራይን ህዝባን ይፍጽመሎም በመሰረቱ ህዝብን መንግስትን ትግራይ ንሰላም ዝኸፈሎ መስዋዕትነት ብግልጽ አቀሚጡ እዩ በተወሳኺ ህዝብን መንግስትን ትግራይ ህልውንኡን ምውሓስን ጸላእቱ ኣብ ዝኾነ ግዘን ቦታን ብቕልጽሙ ከም ዝቐብሮም ብተግባር እናረጋገጸ እዩ ብምዃኑ እውን ፖለቲካዊ ኩነታት ሃገር ብቕልጡፍና ተለዋወጠ ይኸይድ ስለ ዘሎ በዚ ሕዚ ማዕቢሉ ዘሎ ለውጥታት ኣብ ግምት ብምእታው ህዝብታት ኣብ ሓደጋ ከይኣትዉ ብናይ ሓላፍነት መንፈስ ክንቃለስ ስለ ዝግባእ ኣብ ቅድም ኢሉ ዝወፀ በዓል ሸውዓተ ነጥቢ መግለጽ ቅዋም ጠጠው ምባል ተኽሲ ዝተመሓየሹ ጉዳያት ምውፃእን ምግላጽን ኣገዳሲ ኮይኑሎም በዚ መሰረት ቀዳማይ ኣብ ኣቲናዮ ዘለና ኩናት ንኢትዮጵያ ክመርሕ ይኹን ከም ማሓደር ዝኽእል ሕገ መንግስታዊ ሕጋውን ፖለቲካውን ቅቡልነት ዘለዎ ኣካል ስለ ዘየለም ኩሎም ኣገደስቲ ፖለቲካዊ ሓይልታት ዘሳትፍ ሓዱሽ ናይ ሽግግር እዋን ፖለቲካዊ ምትዕርራይ ክግበር ምስምዕማዕን ካልኣይ ኩሎም ወረርቲ ካብቲ ቦራር ዝሓዝዎ ቦታታት ትግራይ ቀልጢፎም ክወጹም በተወሳኺ ተኽሲ ጠጠው ንምባል ዝምልከት ዝርርብ ንምጅማር እዞም ዝስዕቡ ጉዳያት ክማልኡን ምፍጻሞም ክረጋገጽን ኣለዎም ሓደ ጠጠው ዝበሉን ዝተዓጾም ኩሎም መሰረተ ልምዓትን ኣገልግሎት ወሃብቲ ትካላትን ስርሖም ክጅምሩ ምግባር ማለት እውን ኣገልግሎት ቴሌኮሙኒኬሽን ኤሌክትሪክ ማይ ባንኪ መንገድ አየር ትምህርቲ ሕክምና ትራንስፖርት ንግዲ ወዘተ ብዘይ ምቁርራጽን ብዘይ ወዓል ሕደርን ብዝተማልአ መልክዑ ክቐርቡን ክማልኡን ምግባር ሚድያታት አገልግሎት ከይህባ ዝግበር ጸቕጥን ዓፈናን እውን ጠጠው ክብል ምግባር ክልተም ህዝብ ትግራይ ካብ ፌደራል መንግስቲ ክረኽቦ ዝግባእ በጀት 2013 ዓመተ ምህረትን 2014 ዓመተ ምህረትን ብዘይ ወዓል ሕደር ክልቀቕ ምግባር ሰለስተም ነፃ ሓገዝ ሰብኣዊ ምንቅስቓስ ክህሉ ዝኾነ ይኹን ሰብኣዊ ሓገዝ ብኹሉ ኣንፈትን ብኹሉ ዓይነት ትራንስፖርትን ብዘይ ገደብ ናብ ተጠቃሚ ክበጽሕ ምስምዕማዕ ኣርባዕተም በትግራዋይ መንነቶም ጥራሕ ካብ ሰራዊት ምክልኻል ሃገር መንግስታውን ዘይ መንግስታውን ትካላት ተፈልዮም ዝተኣሰሩ በመንነቶምን ፖለቲካዊ መርገጺኦምን ዝተኣሰሩ ኩሎም ፖለቲካዊ እሱራት ብዘይ ወዓል ሕደርን ብዘይ ምንም ቅድመ ኩነትን ክፍትሑ ሓሙሽተም ኣብ ልዕሊ ተጋሩ በመንነቶም ምኽንያት ዝካየድ ዘሎ ሓዱሽ ማእሰርቲ ዝለዓሉ ፕሮፓጋንዳታት ጥቃት ገደብ ምንቅስቃስ ምዕሻግ ትካላት እግድን ክስን ጠጠው ክብለን ክስረዝን ምስተፈትሑ ድማ ናብ ድሌቶም ክንቀሳቀሱ ስራሕቶም ብዘይ ሁከት ክሰርሑ ምግባር ሽድሽተም ነዚ ዝወፀ ተኽሲ ጠጠው ምባል ሰነድ መሰረት ገይሩ ንምዝርራብ ዝተስማምዐ ምዃኑን እዞም ኣብ ላዕሊ ካብ ቁጥሪ 1 ክሳብ ቁጥሪ 5 ተዘርዚሮም ዘለው ቅድመ ኩነት ተግባራዊ ምዃኖም ከረጋግጽን ብመራኸብቲ ሓፋሽ ዓለም ክግለጽን ኣለዎም መንግስቲ ትግራይ
21 حمله 2013 ዓመተ ምህረት